እምበኣርከስ ብቐዳምነት ነቶም ኮመንትን ሕቶን ዘቕረብኩም ከየመስገንኩም ኣይሓልፍን። ሕጂ እውን እንተኾነ ከምቲ ብዙሕ ግዜ ዘጋግምናዮ እቲ ኢንትሮዳክሽን መግለጺ ብዛዕባ ቱላት፣ ብዛዕባ ናይ ኬሚካል ኩሉ መግለጺ ጌርና ነርና። ሎሚ ከዓኒ ብዛዕባ ሜዠሪንግ ቱልስ፣ ከመይ ጌርካ ሜዠር ከም ትገብር ብዛዕባኡ ክንሰርሕ ኢና ማለት እዩ። እቲ ሜዠርመንት ማለት ከምቲ ኩልና ንፈልጦ ናይ ዝኾነ ዓይነት ሜዠርመንት ወይ ከዓ ምዕቃን ኣለዎ። ካብ ነብስና ጀሚርና ማለት እዩ። ናይ ደም መዐቀኒ፣ ናይ ጸቕጢ ማለት እዩ፣ ናይ ሽኮር መዐቀኒ፣ ናይ ቁመትና መዐቀኒ፣ ናይ መዓንጣና መዐቀኒ፣ ገዛ ክስራሕ ከሎ ናይ ገዛ ናይ ዝኾነ ዓይነት መዐቀኒታት ኣሎ። ዋላ ምግቢ ክንሰርሖ ብዓቐን እዩ፣ ፈውሲ ክስራሕ ከውን ብዓቐን እዩ። እዚ እንታይ ማለት እዩ? እቲ ዓቐን ንኩሉ ነገር ኣገባብ ኣለዎ ማለት እዩ። ሕጂ ንሕና ብዛዕባ ሜዠሪንግ ቱልስ፣ መዐቀኒ ክንብል ከለና ከምቲ ቅድሚ ሕጂ ዝበልናዮ ብኢንችን ብሜትሪክን ንጥቀም ማለት እዩ። እቶም ኣብ ሰሜን ኣሜሪካ ዘለና ብኢንች ንጥቀም፣ እቶም ኣብ ኤሮፓ ዘለዉ ከዓኒ ብሜትሪክ ይጥቀሙ። ሕጂ ዩዥዋሊ ኣብ ዓድና እውን እቲ ናይ ኤሮፓ ሲስተም ስለ ዝተኣታተወ ንሕና እውን ሜትሪክ ኢና ንጥቀም። ከምቲ ኣቐዲምና ወይ ኣቐዲመ ዝበልክዎ ክልቲኡ ምፍላጥ እውን ዓጋቢ ዝኾነ ውፅኢት ንረኽበሉ ኢና። ኣብ ዝኾነ ቦታ ክንሰርሕ ዲና ዋላ ሰብ ክንሕግዝ ዲና፣ ብዝኾነ ዓይነት ፍልጠት ኩሉ ግዜ ምሳኻ ስለ ዝኸይድ ስለ ዘይጠፍእ ዝኾነ ነገር ንክንፈልጥ ሲ ከምዚ ንክትበልዕ ትጠሚ ንክንፈልጥ ከዓ ክንጠሚ ክንክእል ኣለና ማለት እዩ። ኦኬ፣ ሕጂ መዐቀኒ ወይ ከዓ እቲ ናይ ሜዠርመንት ዝበልናዮ ናይ ማይክሮሜትርን ናይ ቨርኒየር ካሊፐርን ክኸውን ከሎ እዚ ማሽኒስት ወይ ከዓ ቶኒቶሬ፣ ሜካኒክ፣ እቶም ካልኦት በበይኖም ዓውደ ስራሓት ዘለዉ ንሳቶም እውን ተፈልጥዎም ሕማቕ ኣይኮነን። ኦኬ፣ ኢንች፣ 1 ኢንች ከም ዝበልና 25.4 ሚሊ ሜትር እዩ። ከምኡ ከዓ ካልእ ኪሎ ሜትር ድሕሪ ንሪእና፣ ኪሎ ሜትር ተሪእና ከዓ ኪሎ ሜትር ከዓ ከምኡ 1 ኪሎ ሜትር 0.62 ማይልስ እዩ። ኣብ በዓል ካናዳ ኪሎ ሜትር ኢና ንጥቀም፣ በዓል ኣሜሪካ ከዓ ማይልስ ይጥቀሙ። ኪሎግራም እንድሕር መፂና ከዓ 1 ኪሎ 2.2 ፓውንድ። እዚታት ሕጂ እቲ ቤዚክ ዝኾነ ናይ መዐቀኒ ናይ ርሕቐት ናይ ክብደት መሳሊ ምዚ ናይ ካልእ ዓዲ ዘሎ ምፍላጡ ፅቡቕ እዩ፣ ጠቕመና እዩ ማለት እዩ። ኦኬ፣ ሕጂ ተመሊስና ናብቲ ናይ ሜዠርመንት ክንኣቱ ኢና። እቲ ማሽን፣ እቲ ማይክሮሜትር ወይ ከዓ ቨርኒየር ከመይ ጌርና ንዕቅን ከም ዘለና ናብኡ ክወስደኩም እየ። ኦኬ፣ ሕጂ ናብቲ ናይ ሜዠርመንት ክንከይድ ኢና ማለት እዩ። ከምቲ ዓንቶ ዝበልኮ ሜዠርመንት ብዛዕባ ማይክሮሜትር እዩ። ሕጂ ድሕሪ ምስ ወዳእኩ ከዓኒ ናብቲ ናይ ቨርኒየር ካሊፐር ክንከይድ ኢና ማለት እዩ። ዝኾነ ኮይኑ ከምቲ ቅድሚ ሕጂ ዝረኣናዮ እዚ ናይ ኢንች እዩ። ናይ ኢንች ኣብኡ ከለኹ ጥራሕ ክርእየ እቲ ከመይ ከም ዝኾነ። እተን ሜዠርመንት ሓደ፣ ክልተ፣ which is like that። እዚ ኢንች እዩ። ሕጂ እዚ ኢንች እዩ። ምንታና ጸቢቑ ክርዳእና፣ እተን ሰለስተ ዲጂት 1፣ 2፣ 3፣ እዚኣ 0 ክንገብራ ንኽእል ኢና። ኦኬ፣ ሓደ፣ ክልተ፣ ሰለስተ፣ መበል ራብዓይ 1 ኣላ። እታ ቀዳመይቲ ዲጂት .025 እዩ። 0.025 እዩ። እንድሕር ደኣ እዘን ሰለስቲአን ተደሚረን 100 ይኸውን፣ which is ነጥቢ ይኸውን። .025 ብኣርባዕተ እንድሕር ኣርቢሕናዮ እዚ ኢና ንረክብ ማለት እዩ። 3D ምንታና ቀዲምና ክንፈልጦ ማለት እዩ። ስለዚ እዚ ስሊቭ እዩ፣ እዚ ከዓ ቴምፕል እዩ። ኦኬ፣ እቲ ሜዠርመንት ካብዚ ጀሚሩ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ነጥቢ ሓሙሽተ ማለት እዩ። እዚ እተን ሪዲንግ ዘለዋ ሓደ፣ ክልተ፣ ሰለስተ፣ ሓደ፣ ክልተ፣ ሰለስተ፣ ብሰለስተ እንድሕር ኣርቢሕናዮ ነዚ .075 ንኸውን ማለት እዩ። ኦኬ፣ ነጥቢ ሓሙሽተ ተደሚርዎ .075። ድሕሪኡ እዚ ናይ ቴምፕል፣ ኣብ ቴምፕል ከዓ ሸውዓተ ኣላ ማለት እዩ። .007። ኦኬ፣ ሕጂ እዚአን ሰለስቲአን ተደሚረን ነጥቢ ሓሙሽተ፣ .075፣ .007፣ ሰለስቲኡ ተደሚሩ .582 of an inch ይኸውን ማለት እዩ። ስለዚ ናይዚ ሪዲንግ ዝዓቀናዮ ዝኾነ ፓርት ሪዲንግ እዚ እዩ ማለት እዩ። .582 of an inch እዩ ማለት እዩ። እዚ ብኢንች እዩ። ኦኬ፣ እዚ ከዓ ብሜትሪክ እዩ። ሜትሪክ ከዓ ኣክቹዋሊ ኣናብኡ በበይኑ እዩ። ዜሮ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ኦኬ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ከምዚ እናበለ እዩ ዝኸይድ። ኦኬ፣ ሕጂ እቲ ሪዲንግ ሓንቲ ዲጂት ነጥቢ ሓሙሽተ እያ ሓንቲ ዲጂት። እተን ክልተ ዲጂት ከዓኒ 1 ይኸውን። ኦኬ፣ ሕጂ እቲ ሪዲንግ ከምኡ እዩ። 1 ኢንች፣ 1 ኢንች 25.4 ሚሊ ሜትር እዩ። ክንፈልጦ ኣለና። ንምንታይ ኣብቲ ሪዲንግ ኣናባ ወደር ኣብ ኢሮፕ ወይ ከዓ ኣብ ዓድና ክትጥቀም ከለኻ ሜትሪክ ይኸውን። ኣብዚ ሰሜን ኣሜሪካ ከዓ ብኢንች እዩ ማለት እዩ። ቀዲምና ተፈሊጥናዮ ከምኡ እዩ። እዚ እዩ። እዚ 5.5 ሪዲንግ ኣብዚ ሂብና ኣሎ። እቲ ዘ ኔክስት ከዓ 25 ሚሊ ሜትር እዩ። እዚ 25 ፕላስ እዚኣ 25 ንሪኣ ኣለና። ሓደ፣ ክልተ፣ ኦኬ፣ 28 ሚሊ ሜትር ፕላስ 3። እዘን ላይን እዚአን ንሪአን ዘለና ካብ ቅድሚ ሕጂ እውን ገሊፀያ ነይረ። ካብ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ ስጋዕ 10 እዩ ዝኸውን። እዘን ኣብ ቴምፕል ዘለዋ ምስ ኣየነይቲ ላይን ፓራላል ኣላ፣ ምስ ኣየነይቲ ላይን ገጢማ ኣላ። እተን ኣብ ሳልሳይ ዘለዋ ኣናባ ምስዚአን ክንሪአን ኣለና ማለት እዩ። ሓሙሽተ ኢና ኣለና። 5.5 እያ እዚኣ። ኦኬ፣ እታ ካልኣይቲ 25 እያ። 25 ሰለስተን፣ 25 እዚኣ እያ። ሓደ፣ ክልተ፣ ሰለስተ፣ 28 ንኸውን። .28። እዚኣ ግን ካብዚ ናብዚ ዘለዋ ላይን፣ ድሕሪ እዚኣ ዘለዋ ላይን፣ ኣየነይቲ እያ ምስዛ ላይን እዚኣ ገጢማ ዘላ? እዚኣ ወፂኣ ኣላ፣ እዚኣ ወፂኣ ኣላ፣ እዚኣ ግን ልክዕ ኣብ ሓንቲ ላይን ኣለዋ ምስዚኣ። እንታይ ማለት እያ? ክንደይ ቁፅሪ ማለት እያ እዚኣ? ሰለስተ። ሓደ፣ ክልተ፣ ሰለስተ። ኣብ ሳልሳይ ሓንቲ ኮይና ኣላ። እዚአን ድሕሪአን ዘለዋ ተርእየናየን ኩለን ኣይተላገባን ኣለዋ። ስለዚ እዚኣ ሰለስቲኣ 0.03 ምስዚአን ደማሚርካ 5.783 ኸውን ማለት እዩ። ኦኬ፣ 5 ሚሊሜትርን 783 ይኸውን። ኦኬ፣ እዚ ሕጂ እቲ ናይ ኢንችን ሚሊሜትርን ማይክሮሜትር ኣናባ እዩ። ሞር ኣብ ስራሕ እንድሕር ኣቲና ፕራክቲስ ክንገብሮ ኣለና። ኦኬ፣ ናይዝን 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 ሰለስቲኡ ድምር ዝህበና፣ እዚ ከዓ ከምኡ ናይዝን ናይዚ ድምርን ዝህበና ማለት እዩ። እዚኣ ኦልሬዲ ኣብ ሸውዓተ ስለ ዘላ ናብዚ ዝኸይድ የብልና፣ ናብዚ ዝኸይድ የብልና። ኣብ ኢንችን ኣብ ሜትሪክን እዚታት ኣሎ። ኣብዚ ንምንታይ ኢና ናብኡ ዘይከድናሉ ምኽንያት ቁፅሪ ሸውዓተ ልክዕ ገጢማ ስለ ዘላ ናብዚ ዝኸይድ የብልና። እዚኣ ግን ውፅእ ኢላ ስለ ዘላ ናብዚ ገፅና ክንከይድ ኢና ማለት እዩ። እቲ ልክዕ ሜጀርመንት ክንረኽቦ ክንክእል ኣለና። እቲ ልክዕ ሜጀርመንት እንድሕር ዘይረኺብናዮ እቲ ንሰርሖ ስራሕ እውን ልክዕ ኣይክኸውን እዩ ማለት እዩ፣ ክበላሸወና እዩ ማለት እዩ። ስለዚ ቅድም እቲ ኣናባ ወይ ከዓ እቲ ሜጀርመንት ከመይ ከም ዝኾነ ክንፈልጦ ክንክእል ኣለና። እዚ ምስ ፈለጥና ማስተር ምስ ገበርካ ነዚ ሽዕኡ ኣብቲ ስራሕ ትመፅእ። ስራሕ ክትሰርሕ ከለኻ ከዓ ሜጀር እንዳገበርካ እንድሕር ደኣ ዘይትኸይድ ኮንካ እቲ ፓርት እውን ክበላሾ ይኽእል እዩ ማለት እዩ። ካብ ስራሕ ወፃኢ ክኸውን እዩ። ግዜኻ ኣጥፊእኻ እቲ ፓርት ኣበላሽኻ ካስተመር ከዓ ሪጀክሽን መፂካ ማለት እዩ። እንድሕር ደኣ ስራሕ ኣብ ግዜኡ እንድሕር ስራሕ ዘየምፂኻ ኣሎ፣ ስራሕ እንድሕር ተበላሽዩ፣ እቲ ኣቕሓ እንድሕር ተበላሽዩ፣ ግዜኻ እንድሕር ኣቃፂልካ ነቲ ስራሕ እውን ብቑዕ ኣይኮንካ ማለት እዩ። ስለዚ ብልክዕ ዝተረዳእካን ዘይተረዳእካን ምዃኑ ባዕልኻ ነብስኻ ትፈልጣ ኢኻ ማለት እዩ። ስለዚ ድሕሪ ዘይተረዲእካ ብልክዕ ሕቶታት እንድሕር ኣለኩም ኮይኑ ሕቶትኒ ክምልሰልኩም እኽእል እየ። ኦኬ፣ እዚ እውን ሳመራይዝ ኢልኩም ረኣይዎ ከመይ ከም ዝኾነ። ሕቶ ተሎ ትሰዱለይ፣ ኣነ እውን ክምልሰልኩም እየ። ሕጂ እዚ ናይ ማይክሮሜትሪ ወይ ከዓ ሚክሮሜትሮ እዩ። ሕጂ ናብቲ ናይ ቨርነር ካሊፐር ኣናባ ክንከይድ ኢና። ራይት ዶ? ኦኬ። ሕጂ ኸ ናብ ቨርኒየር ካሊፐር ክንከይድ ኢና ማለት እዩ። እታ ናይ ዓንተዎ ናይ ማይክሮሜትር ኢና፣ እዚኣ ከዓ ናይ ቨርኒየር ካሊፐር ወይ ከዓ ካሊብሮ ማለት እዩ። እዚ እቲ ኣናቡ ሓደ ዓይነት እዩ። ከምዚ ዓንቶ ፅሒፍናዮ ዝነበርና ኣናባ ናይ ሜትሪክን ናይ ኢንችን ሓደ ዓይነት እዩ እቲ ላይን። ኦኬ፣ ሓደ ዓይነት ኮይኑ ኣብ ቨርኒየር ካሊፐር ብኸመይ ነንብቦ ከዓኒ ንሪኦ። ምስ ሓዝኩሞ እቲ ቨርኒየር ካሊፐር ኣብ ስራሕ ድዩ ኣብ ገለ ከዓ ምስኡ ተላለዩ። እዚ ዲያል ቨርኒየር ካሊፐር እዩ። ኦኬ፣ ዲያል ካሊፐር እዩ። እዚ ንሪኦ ዘለና በዚ ኢና ሜጀር ንገብር፣ በዚ ኢና ንሕዞ ነቲ ፓርት ኣብ መንጎ እዚ ክልተ። ከምዚ እዚ ሕጂ ፓርት ኣምፅያ ዘለኹ ፓርት በዚ ክልተ ጌርካ ኣብ መንጎ ነዚ ኣብዚ ኢኻ ትሕቅኖ። እዚ ናይ ውሽጢ እዚ ከቢብ ነገር ንሪኦ ዘለና ናይ ደገ ክንዕቅብ ከለና በዚ ንዕቅኖ፣ ናይ ውሽጢ ክንዕቅብ ከለና ከዓ በዚ ንዕቅኖ ማለት እዩ። እዚ ኣብቲ ውሽጢ እዚ እቲና እቲ ሪዲንግ ኣብዚ ዝህበና። ሕጂ እዚ ብናይ ሜትሪክ እዩ። ሓደ ክልተ ሰለስተ ኣርባዕተ ሓሙሽተ፣ ኣብዚ ከዓ ሓደ ክልተ ሰለስተ ኣርባዕተ ሓሙሽተ፣ ዳሕራይ ቁፅሪ ሓደ ኣላ ማለት እዩ። እዚ 1 ሚሊሜትር እዩ። ግና ካብ ሓንቲ ናብ ሓንቲ ክትከይድ ከለኻ 0.5 እያ። ከምኡ እንዳበለ ይቕፅል፣ ሓሙሽተ ኸውን፣ ዳሕራይ 10 ኸውን። ሕጂ እዚ ኣብ ሓደ ምስ በፃሕካ 10 ኸውን ማለት እዩ። ሓንቲ ክትጅምር ከላ 0.5፣ ክልተ ምስ ኮና ሓደ ኸውን፣ ከምኡ እንዳበለ እስካብ ዝበፅሕ። ሕጂ እዚ እቲ ሪዲንግ ንሪኦ ዘለና 10 እንድሕር ኮይኑ እዚ ሓደ ክልተ ሰለስተ ኣርባዕተ ሓሙሽተ ስጋዕ 10፣ ስጋዕ እዛ ቁፅሪ ሓደ በፂሓ ዘላ 10 ኸውን። ድሕሪኡ ከዓ ሓሙሽተ ንቆፅር፣ ሓደ ክልተ ሰለስተ ኣርባዕተ ሓሙሽተ፣ 15 ኣሎ ማለት እዩ። እዛ ኣሮ ንሪኣ ዘለና ሕጂ 15 ሚሊሜትር እዩ። ኦኬ፣ ሕጂ ናብ እንታይ ኢና ክንመፅእ? ናብታ ናይ ዲያል ኢና ክንመፅእ። እቲ ዝቕፅል ዘሎ ሪዲንግ ዜሮ ይጅምር፣ ኣብዚ ዜሮ ውዳእ። ካብዚ ዜሮ ጀሚሩ ከዓ ሓደ ክልተ ኢሉ ስጋዕ ትሽዓተ ከዓ ኣብዚ ከዓ ዜሮ ውዳእ። ሕጂ ኣብ መንጎ ነጥቢ ኣሎ። ነጥቢ 1፣ ነጥቢ 2፣ ነጥቢ 3 እንዳበለ እዩ ዝኸይድ። 0.9 ዳሕራይ ሓደ ይኸውን። እዚ ከዓ ከምኡ እንዳቐፀለ ኸይድ ማለት እዩ። ሕጂ እዛ ኒድል ንሪኣ ዘለና ካብዚ ጀሚራ ነጥቢ 4 ኣላ። ካብ ድሕሪ ነጥቢ 4 ሰለስተ ኣለዋ። ነጥቢ 03 ማለት እዩ። ሕጂ ነጥቢ 4 ተደሚርዎ ነጥቢ 03 ነጥቢ 43 ሚሊ ሜትር እዩ። ኦኬ፣ እንድሕር ዳ ክንፅሕፎ ኮይና ኣብዚ ንህለ 15፣ ሶሪ፣ 15 ሚሊ ሜትር፣ እዚ ከዓ 43፣ ነጥቢ 43 ፖይንት 0 እዩ። እዚ ነጥቢ 43 ድሕር ኮይኑ ኣብዚ ነጥቢ ኣላ፣ 3፣ 4.15 ሚሊ ሜትር። ናይዚ ኣናባ 15.43 ሚሊ ሜትር እዩ ማለት እዩ። ካብዚ እስካብ ኣብዚ ርውዱ ናይዚ ፓርት 15 43 ሚሊ ሜትር እዩ። ኦኬ፣ ኣናባ ናይ ዲያልን ናይ ኣብ ክሳይ ዘሎ ሪዲንግ ማለት እዩ። እቲ ናይ ኢንች ከዓኒ ኣብ ክንዲ ሓደ ክልተ እንዳበለ እስካብ 10 ዝኸይድ፣ ከምቲ ዓንትዎ ዝረኣናዮ፣ 0፣ 1፣ 2፣ ናይ ኢንች ከዓኒ ኣብ ክንዲ ሓደ እስካብ 10 ዝኸይድ ከምዚ እንዳበለ ኸይድ፣ ነጥቢ 1፣ ነጥቢ 2፣ ነጥቢ 3 እንዳበለ ኸይድ፣ ዳሕራይ መወዳእታ 1 ኢንች ይኸውን ማለት እዩ። ኦኬ፣ እዚ ናይ ዲያል ኣቆፃፅራ እዩ። እዝን እዝን ተመሳሳልነት ኣለዎ፣ ብጀካ እዚ ናይ ኢንች ምዃኑ ማለት እዩ። እዚ ኢንች እዩ። ካብዚ እስካብ ኣብዚ ሓደ እዩ። ድሕሪ ዝረኣየና ኣሎ ኮይኑ 1 ኢንች እዩ። 400፣ 400፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ከምዚ ሕጂ ዝበልናዮ ማለት እዩ። እስካብ ኣርባዕተ ኸይድ። ድሕሪኡ ዘሎ ከዓኒ 37፣ ድሕሪኡ ከዓ ሓደ። ኦኬ፣ 37፣ 30 ንህለ እስካብ ሸውዓተ፣ ድሕሪኡ ከዓ ሓንቲ ኣላ ማለት እዩ። ነጥቢ 0001 ኢንች፣ 1000 ኦፍ ኣን ኢንች ማለት እዩ። ካብ ጨጉርና ዝደቀቀ ማለት እዩ። እዚ ከምዚ ቀሊል ንሪኦ ንኸውን፣ ግን ስጋዕ ክንደይ ሃይ ፕሪሲሽን ከም ዝኾነ ማለት እዩ። መዐቀኒ እቲ ቨርኒየር ካሊፐርን ማይክሮሜትር። ሕጂ እቲ ድምር ናይዚ 1 ኢንችን 437፣ 4371፣ 4371 ኦፍ ኣን ኢንች ማለት እዩ ናይዚ ርውዲ። ኦኬ፣ እዚ ብኢንች እዩ፣ እዚ ከዓ ብሜትሪክ እዩ። ጥራሕ ነዚ ምንባብ ጥራሕ እዩ ዘለና። እዚ ከመይ ጌርና ከም ነምፅኦ ግን ኣብዚ ሕጂ ዝነገርናዮ ማለት እዩ። እዚ ቅድሚ ሕጂ ኣርኢናዮ ነርና። ናይ ብስእሊ ዝሪኣዮ ዘለኹ ናይ ዝኾነ ኣብ ውሽጢ እቲኻ ትዕቅኖ ማለት እዩ። እዚ መዐቀኒ እዚ ዲያል ጌጅ ብሎ፣ እዚ ዲጂታል እዩ። እዚ ከዓ ክልቲኡ ዲያል እዩ ማለት እዩ። እዚ ከምዚ ቢኬሪ ኮይኑ፣ ቢኬሪ ወይ ከዓ መስተይ ናይ ሻሂ ኣብኡ እቲኻ ሲ እቲ ውሽጡ ሲ እቲ ዲያሜትር ናቱ ምፍላጥ ማለት እዩ። እዚ እቲኻ ኣብኡ ትዕቅነሉ በበይኑ እዩ ሳይዝ ዘሎ ናይዚ በበይኑ ተቀያይሮ ማለት እዩ። ግና ቅድሚ ናብዚ ምእታውካ በዚ ጌርካ ኢኻ ትዕቅኖ። ሳይዝ ክንደይ እዩ ዘለና እቲ ዝፅረብ በዚ ኢኻ ትዕቅኖ፣ በዚ ማይክሮሜትር። ሳይዝ ምስ ፈለጥና ነዚ ብኡ ኣጀስት ንገብሮ፣ ብማይክሮሜትር ጌርና ነዚ ኣጀስት ንገብሮ ማለት እዩ። እቲ ክፀብብ ድዩ ክገፍሕ ድዩ እቲ ንሰርሖ ፓርት ግፍሑ ክንደይ ክኸውን ኣለዎ፣ እቲ ዝተዋሃበና ቶለራንስ ክንደይ እዩ። ሕጂ ንኣብነት እንድሕር ደኣ 3 ኢንች ወይ ከዓ ዋላ በዚ ንኺድ ደሓን 1.4371 ኦፍ ኣን ኢንች እንድሕር ተዋሂብና ነዚ ማይክሮሜትር ልክዕ በቲ ናታ ሳይዝ ጌርና እዚ ኣምፂና ንዕቅና። ኦኬ፣ ነዚ ማይክሮሜትር ኣብዚ ንዕቅኖ። ኢንኬዝ ኮንፊዝ ከይትኾኑ ከመይ ከሪእኩም ይመስለካ? ቅድም ከምዚ ጌርና ክንዕቅኖ ኣለና። እዚ ኣብዚ ዳሕራይ ነቲ ሪዲንግ ናይ ዝርኢና፣ ኦኬ፣ ናይዚ ሪዲንግ ርኢና እንድሕር ደኣ 1.4371 ኮይኑ ናይቲ ፓርት ሳይዝ፣ ናይዚ ፓርት ሳይዝ እንድሕር ኮይኑ በዚኣ ዓቂና ነዚኣ ሴት ንገብራ። ሕጂ ነዚኣ እሞ ንውሰዳ፣ 1.4371 ነዚኣ ምስ ዓቀናዮ ናይዚ ሳይዝ ክኸውን ዘለዎ ናይዚ ምስ ዓቀናዮ፣ ኦኬ፣ ፕላስ ኦር ማይነስ 3 ታው ኣለና ማለት እዩ። ሕጂ እንድሕር ደኣ ክንቅንስ ኮይና፣ 3 ንቕንስ፣ ክንደይ ክኸውን እዩ? ካብ 4፣ ካብ 7 3 4፣ 3 4 1፣ 1 3 4 1 ክኸውን እዩ ማለት እዩ። 3 ታው ክንቅንሰሉ ኣለና። ክድመር ተኾይኑ ከዓኒ ንድምረሉ ኣለና። .003፣ 11፣ እዚ ከዓ 4 4 1። እንድሕር ተደሚሩ ከዓኒ እዚ እዩ ቶለራንስ ክኸውን ናይዚ ማለት እዩ። ፕላስ ኦር ማይነስ ወይ ከዓ ናይ ምድማር ምልክት ኣብ ልዕሊ እዚ ተተደሚሩ ማለት እዩ። ናይ ምቕናስ ምልክት ከዓ እንድሕር ደኣ ተቐኒሱ ከዓኒ ናይዚ ዝተዋሃበና ቶለራንስ ዝውሕድን ዝልዕልን ማለት እዩ። ሕጂ እንታይ ማለት እዩ? በዚ ምስ ዓቀናዮ እዚ ፓርት ቸክ ክንገብሮ ከለና ወይ ክቕነስ ኣለዎ እዚ ክመፅእ ወይ ተተደሚሩ ከዓ እዚ ክመፅእ። ኦኬ፣ እሳ ማለት እያ። ክንጅምር ከለና በዚ ናይ ቦር ጌጅ ኣተዓቃቕና ነዚ ይመስል። ንሕጂ እዚ ይኹን፣ ኣብቲ ዝቕፅል ከሎ ኣብ ቶለራንስ ገለ ክንሰርሕ ከለና ከዓኒ እቲ ኣገባባት እንታይ ከም ዝኾነ ክንሰርሕ ኢና ማለት እዩ። ንሕጂ ግን እዚታት ፍላሽ ላይት ክኾነኩም እዩ። እንታይ ማለት ከም ዝኾነ እዚ ምስዚ ብሓንሳእ ከም ዝኸይድ ንፈልጦ። ሕራይ ዶ? ኦኬ፣ ሕጂ እቲ ዝቕፅል ዘሎ ቲፕ ኦፍ ዘ ደይ እንታይ እዩ? ብዛዕባ መዓልታዊ ንገብሮ መኪና ስለ ንዝውር፣ ብዛዕባ መኪና ቀዳማይ እቲ ኦይላት ገለገለ ቲፕ ገሊፀ ነይረ። ሕጂ ከዓና ብዛዕባ እቲ ኦይል ኣብ ሞተር፣ ኣብ ኢንጂን ዝኣቱ ኦይል፣ ኣብ ክረምትን ኣብ ሓጋይን ዝኣቱ ኦይላት ክንፈልጦ ክንክእል ኣለና። 10W30፣ 10W40 ዝበሃል ነገር ኣሎ። እንታይ ምዃኑ ክንፈልጦ ፅቡቕ እዩ። እንታይ ማለት እዩ? እቲ 10W30 ኣብ ሓጋይ ክኸውን ከሎ፣ እንዳቐጠነ ክኸይድ ከሎ ንሓጋይ ዝኸውን ማለት እዩ። እንዳረጎደ ክኸይድ ከሎ ከዓ ንክረምቲ ክኸውን ማለት እዩ። ሕጂ እቲ ኦይል ናይ ምቕጣንን ናይ ምርጓድን ወይ ከዓ ናይ ምሕፋስን ናይ ሓጋይን ናይ ክረምትን ይፈላለዩ። ኦኬ፣ ቪስኮሲቲ ይብልዎ። ቪስኮሲቲ እንታይ ማለት እዩ? ናይ ምቕጣንን ናይ ኢላስቲሲቲ፣ እቲ ኦይል ኣብ ውሽጢ ምስ ኣተወሲ እቲ ጠባይ ናይቲ ከምዚ ዘይቲ ናይ ማይን ናይ ዘይትን ጠባይ በበይኑ እዩ። ዘይቲ መለግለግ እዩ ዝብል ከምዚ፣ ማይ ከዓ ስቕ ኢሉ ፍላሽ ዝኸውን። ሕጂ እቲ ናይ ዘይቲ ጠባይ ቪስኮሲቲ ይበሃል ማለት እዩ። እቲ W፣ 10W30፣ W ማለት ናይ ዊንተር ማለት እዩ። እቲ ቁፅሪ ግን ናይ ምውሓድን ናይ ምብዛሕን ግን ከም ዝብሎ ዘለኹ ናይቲ ዘይቲ ምቕጣንን እቲ ናይቲ ዘይቲ ከምዚ ዘይቲ ምዃንን ኣብቲ ውሽጢ ዝገብሮ ሪኣክት ዝገብሮ እቲ ውሽጢ ሞተረ ናቱ ጠባይ ቪስኮሲቲ ማለት እዩ። ኦኬ፣ እዚታት እቲ ዘይቲ ክንቀያየሮ ከለና ክንፈልጦ ክንክእል ኣለና። ሕራይ ዶ? እዚ ከዓኒ በቶም ናይ SAE ዝበሃሉ ናይ ሶሳይቲ ኣውቶሞቲቭ ኢንጂነሪንግ ዝበሃሉ ኣፅኒዖም ዝገበርዎ ስለ ዝኾኑ ስኢልና ጥራሕ ንሕና ገዚእና ተወሰድናዮ እቲ ዘይቲ እዚኣ ቀይሩልና ተበልናዮ እውን ፅቡቕ እዩ። ብዝበለፀ ካልእ ሕቶ ተሎ ብዛዕባ እዚ ነግፍሖ ንኽእል ኢና። ዋላ ሓንቲ መካኒክ ተሓቲትኩም እውን ነግርኹም እዮም። ጉግል ተጌርናዮ እውን ኣብኡ ስለ ዘለና ደሓን እዩ። እዚ ቲፕ ኦፍ ዘ ደይ ጥራሕ ቁሩብ ክትፈልጦ ኢለ ኣምፅኤ ዘለኹ። ኣብቲ ዝቕፅል ዘሎ ከዓኒ ብዛዕባ እቲ ናይ ካልእ ነገራት ዝቕፅል። ሕጂ እዚ 4 እዩ፣ ፓርት 4 እዩ። ኪሮስ ዮሃንስ ይበሃል። ተደጋጋሚ እኳ ገሊፀ ኣለኹ። ኣብቲ ዝቕፅል ከዓ ብዛዕባ ፓርት 4 ከዓኒ ክንዘራረብ ኢና። ታንክ ዩ።